ከመይ ኣምሲኹም ዝኸበርኩም ተኸታተልቲ፣ ንሎሚ ምሸት ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ሚኒስትሪ ጥዕና ነድሪ ጸላም ከብዲ ዘስዕብ ቫይረስ ንምክልኻል ዝሕግዝ ክታበት ንምጅማር ናይ ኣሰልጠንቲ ስልጠና ወዲቡ። ቤት ትምህርቲ ስነ ኪነት ደቀምሓረ 45 ሚእታዊት ደቂ ኣንስትዮ ዝርከብዎም 139 ተምሃሮ ኣመሪቓ። ኣብ ዝተፈላለያ ሃገራት ዝነብሩ ኤርትራውያን 20 ሰነ መዓልቲ ሰማእታት ብልዑል ሓበን ዘኪሮም። ሩስያ ንመጠን መፍረ ኣህጉር ሰገር ባሊስቲክ ሚሳይል ክብ ከም ተብሎ ሓቢራ። ብሪጣንያ ኒውክሌሳዊ ኣጽዋር ክዓጥቃ ዝኽእላ ነፈርቲ ኲናት ክትሽምት ምዃና ኣፍሊጣ። ህንዲ ድሕሪ 41 ዓመታት ንፈለማ ግዜ ጠፈርተኛ ናብ ህዋ ከም ዝለኣኸት ገሊጻ። ሚኒስትሪ ጥዕና ኣብ ግዜ ሕርሲ ካብ ኣደ ናብ ዕሸል ዝመሓላለፍ ነድሪ ጸላም ከብዲ ዘስዕብ ሄፓታይትስ ቢ ቫይረስ ንምክልኻል ዝሕግዝ ክታበት ንምጅማር ብ23፣ 24 ሰነ ኣብ ኣስመራ ናይ ኣሰልጠንቲ ስልጠና ወዲቡ። ኣብቲ ወከልቲ ጨናፍር ጥዕና ዞባታት፣ ሓለፍቲ መደባት ክታበትን መሻርኽትን ዝተሳተፍሉ ስልጠና፣ ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ኣብ ዘስምዖ ቃል፣ ዕላማ እቲ ስልጠና ነቲ ካብ 1 ነሓሰ 2025 ዝጅምር ኣብተን ቀዳሞት 24 ሰዓታት ድሕሪ ወሊድ ዝወሃብ ክታበት ዘሎ ኣፍልጦ ንምዕባይ ምዃኑ ገሊጹ። ወኪል ውድብ ጥዕና ዓለም ኣብ ኤርትራ ዶክተር ናንሶ ኤጂዮፎርን ኣብ ቤት ጽሕፈት ማዕከን ህጻናት ውድብ ሕቡራት ሃገራት ሓላፊት ክትትል ዕብየት ህጻናት ዶክተር ናንዴ ፑታን ብወገኖም፣ ኣብ ኤርትራ መደባት ክታበት ኣብ ከተማን ገጠራትን ብምዕሩይ ስለ ዝወሃብ፣ መጠነ ሕማማትን ሞትን ብርኡይ እናነከየ ከም ዝመጸ፣ እዚ ድማ ዝድነቕ ምዃኑ ብምግላጽ፣ ንዝተኣታቶ ዘሎ ሓድሽ መደብ ክታበት ዘለዎም ደገፍ ገሊጾም። ሰልጠንቲ ኣብቲ ንኩነታት ነድሪ ጸላም ከብዲ ዘስዕብ ሄፓታይትስ ቢ ቫይረስ ዝርግሕኡ ናይ ምምሕልላፍ ተኽእሎኡ፣ ሜላታቱን ብደረጃ ዞባን ሃገርን ዝቐረበ መጽናዕታዊ ጽሑፋት፣ ከምኡውን መስርሕ ትግባረ እቲ መደብ ድሕሪ ምዝታይ፣ ንዓወት ናይቲ ክታበት ዘድሊ ምቅርራባት ብኣጋ ክጻፈፍ ኣዘኻኺሮም። ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ኣብ መወዳእታ፣ ተወጢኑ ዘሎ ክታበትን ካልእ ተመሳሳሊ መደባትን ብውህደት ናይ ኩሎም ኣካላት ከም ዝዕወት ዘለዎ ጽኑዕ እምነት ገሊጹ። ቤት ትምህርቲ ስነ ኪነት ደቀምሓረ ን2 ዓመት ብግብርን ክልሰ ሓሳብን ዘምሃረቶም 63 ደቂ ኣንስትዮ ዝርከብዎም 139 ተምሃሮ ብ22 ሰነ ብሰርቲፊኬት ኣመሪቓ። ተመረቕቲ ብሸውዓተ ዓውድታት ሞያ ማለት ኣውቶ መካኒክ፣ ኤሌክትሪሲቲ፣ ስርሓት ህንጻ፣ ጽርበት ዕንጸይቲ፣ ኤሌክትሮኒክስ፣ ከምኡውን ስርሓት ሓጺንን ጽርበት ሓጺንን ትምህርቶም ተኸታቲሎም። ርእሰ መምህር እታ ቤት ትምህርቲ መምህር ወሃብ መሓመድ ዓሊ ኣብ ዘስምዖ ቃል፣ ተመረቕቲ ንዝተመደበሎም ትምህርቲ ብዓወት ምዝዛሞም ዮሃና ድሕሪ ምግላጽ፣ መንጠሪ ባይታ ንዝለዓለ ትምህርትን ኣበርክቶን ከም ዝኾነ ኣገንዚቡ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም ብወገኑ፣ ፍረ ናይቲ መንግስቲ ኣብ ጽላት ትምህርቲ ዝገብሮ ዘሎ ወፍሪ እናደመቐ ይመጽእ ከም ዘሎ ብምጥቃስ፣ መንእሰያት ነቲ ዕድል ብግቡእ ተጠቒሞም ኣብ ምምዕባል ነብሶምን ምልዋጥ ከባቢኦምን ብንቕሓት ክነጥፉ ኣዘኻኺሩ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ድማ፣ ምዕባለ ብስራሕ ከም ዝረጋገጽ ብምጥቃስ፣ ተመረቕቲ ንዝቐሰምዎ ስልጠና ኣብ ባይታ ወሪዶም ናብ ዝትግብርሉ መድረኽ ምእታዎም ዮሃና ኢሉ። ኣብ 1999 ዓመተ ምህረት ዝተደኮነት ቤት ትምህርቲ ስነ ኪነት ደቀምሓረ፣ ሎሚ ዓመት ንመበል 21 ግዜ ክትመረቕ ዘላ ኮይና፣ ዛጊት 3433 ብዲፕሎማ፣ 3846 ድማ ብሰርቲፊኬት ኣመሪቓ ኣላ። ቤት ትምህርቲ ስነ ኪነት ማይ ሓባር እውን ብ24 ሰነ 140 ተምሃሮ ብሰርቲፊኬት ኣመሪቓ። ብምኽንያት 20 ሰነ ኣብ ዝተፈላለያ ሃገራት ዝነብሩ ኤርትራውያን ከካይድዎ ንዝቐነዩ ዝኽሪ መዓልቲ ሰማእታት ዝምልከት ሓበሬታ ከካብ ቦትኡ ይበጽሓና ኣሎ። ንሎሚ ብመልክዕ ጸብጻብ ንዝተዋሃደ ትሕዝቶ ያሲን ሳልሕ ከቕርቦ እዩ። ኤርትራውያን ነበርቲ ኢጣልያ፣ ፈረንሳ፣ ሆላንድ፣ ደቡብ ኣፍሪቃ፣ ቤልጅዩም፣ ኡጋንዳ፣ ዛምቢያ፣ ዚምባብዌን ሕቡራት መንግስታት ኣሜሪካን ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ዘዳለውዎ መሰናድኦታት ንመሰሰኒ ማዕከን ሕድሪ ሰማእታት ከምኡውን ንመጠወሪ ስድራ ስውኣትን ዝውዕል ገንዘብ ኣወፍዮምን መብጽዕኦም ኣሐዲሶምን። ብመሰረት ዝበጽሐና ሓበሬታ ነበርቲ ዝተፈላለየ ከባቢታት ደቡብ ኣፍሪቃ ኣብ ዝወደብዎ ንጥፈታት ዝኽሪ ሓበን 36,510 ራንድ ንመሰሰኒ ሕድሪ ሰማእታት ክወፍዩ ከለዉ ልዕሊ 16,000 ራንድ ድማ መብጽዓ ኣትዮም። ብተወሳኺ ሰለስተ ዜጋታት ሓሓንቲ ስድራ፣ ሓደ ዜጋ ድማ ክልተ ስድራ ስውኣት ንኽጥውሩ ቃል ኣትዮም። ኣብ ዝተፈላለያ ከተማታት ኢጣልያ ዝነብሩ ኤርትራውያን ንኽብሪ 20 ሰነ ኣብ ዘሰናድእዎ ናይ ዝኽሪ መደብ 39,000 ዩሮ ከወፍዩ ከለዉ ሕድሪ ሰማእታት ንምጽናዕ መብጽዕኦም ኣሐዲሶም። ኤርትራውያን ነበርቲ ፈረንሳ ድማ ኣብ ምምጻእ ናጽነትን ምዕቃብ ልኡላውነትን ዝተበጀው ዝተዘከርሉ መደባት ዝኽሪ ብምድላው ንማዕከን ሕድሪ ሰማእታት ዝውዕል ገንዘብ ኣወፍዮም። ኣብ ሆላንድ በብኸተምኡ ኣብ ዝተኻየደ ናይ ዝኽሪ መደባት ድማ ንመሰሰኒ ማዕከን ሕድሪ ሰማእታት ከምኡውን ንምንባይ 24 ስድራ ስውኣት ዝውዕል ልዕሊ 53,000 ዩሮ ወፍዮም። እዚ ከምዚ ኢሉ እንከሎ ኣብ ሕቡራት መንግስታት ኣሜሪካ ነበርቲ ከተማ ሃሪስበርግ፣ ፔንሲልቬንያ ከምኡውን ሲንሲናቲ ኦሃዮ ኣብ ዘካየድዎ መደባት ዝኽሪ ሓበን ነበርቲ ከተማ ሃሪስበርግ ንምንባይ ስድራ ስውኣት ዝውዕል 3,055 ዶላር ከም ዘበርከቱ ካብቲ ቦታ ዝበጽሐና ሓበሬታ ኣፍሊጡ። ኣብ ቤልጅዩም፣ ኡጋንዳ፣ ዛምቢያን ዚምባብወን ዝነብሩ ዜጋታት እውን በብወገኖም ኣብ ዝወደብዎ ናይ እግሪ ጉዕዞ፣ ሰልፊ ሽምዓን ስነ ጥበባዊ መደባትን ዘጠቓለለ ናይ ዝኽሪ መደባት መብጽዕኦም ንትግባረ ሕድሪ ሰማእታት ኣሐዲሶም። ኣብ ንኡስ ዞባታት ጎልጅ፣ ሻምብቆ፣ ድገ፣ ተሰነይን ሎጎ ዓንሰባን ብህዝብን ሰራሕተኛታት መንግስትን ዝተበርከተ ገንዘባውን ዓይነታውን ሓገዝ ንስድራ ስውኣት ተመቓሪሑ። እቲ ዝተገብረ ሓገዝ ብጠቕላላ ልዕሊ 1 ሚልዮን ናቕፋን 430 ኩንታል እኽልን ኮይኑ፣ 470,000 ናቕፋ ብህዝቢ ንኡስ ዞባ ጎልጅ፣ 108,000 ናቕፋ ኣብ ንኡስ ዞባ ሻምብቆ ብዝነጥፉ ሰራሕተኛታት መንግስቲ፣ 94,000 ናቕፋ ብኣባላት ማሕበር ኣልማዕቲ ጀራዲን ንኡስ ዞባ ድገ፣ 140,000 ናቕፋ ብሰራሕተኛታት ንኡስ ዞባ ተሰነይ፣ 192,000 ናቕፋ ድማ ብህዝብን ሰራሕተኛታት መንግስትን ንኡስ ዞባ ሎጎ ዓንሰባ ዝተበርከተ እዩ። እቲ 430 ኩንታል እኽሊ ካብ ኩለን ምምሕዳራት ከባቢ ንኡስ ዞባ ጎልጅ ንመናበዪ ስድራ ስውኣት ተባሂሉ ካብ ዝተሓርሰ ዝተኣከበ እዩ። ኣብ ንኡስ ዞባ ሎጎ ዓንሰባ ዝተመቓርሐ ገንዘብ 102,000 ናቕፋ ብሰራሕተኛታት መንግስቲ፣ 53,000 ናቕፋ ብነበርቲ ምምሕዳር ከባቢ ዓዲ ንኣምን፣ 23,000 ናቕፋ ብነበርቲ ምምሕዳር ከባቢ ማቐርካ፣ 7,500 ናቕፋ ብነበርቲ ምምሕዳር ከባቢ ሓበላ፣ 7,000 ናቕፋ ድማ ብነበርቲ ምምሕዳር ከባቢ ደቂ ሸዓይ ዝተወፈየ እዩ። ኣብ ንኡስ ዞባ ጋላ ነፍሒ ሸፈነ ክታበት ህጻናት ኣብ ውሽጢ ሓሙሽተ ኣዋርሕ ናይ 2025 ዕብየት ከም ዘርኣየ ሓላፊ ኣገልግሎት ጥዕና እቲ ንኡስ ዞባ ነርስ ዓንደ ሚካኤል ፍረ ገሊጹ። ኣብ ዝሓለፈ ዓመት ናይ ዝተኸትቡ ህጻናት ቁጽሪ 2,731 ክኸውን እንከሎ፣ ኣብ ውሽጢ ቀዳሞት ሓሙሽተ ኣዋርሕ ናይዚ ዓመት ግና 2,891 ህጻናት 13 ዓይነታት ክታበት ከም ዝወሰዱ ብምጥቃስ፣ መርኣያ ውጽኢታውነት ዝተኻየደ ጎስጓሳት ከም ዝኾነ ኣብሪሁ። ብዘይካዚ፣ ቁጽሪ እተን ናብ ትካል ጥዕና ብምምላስ ክንክን ቅድመ ሕርሲ ዝረኽባን ኣብ ትካል ጥዕና ዝገላገላን እውን ዕቤት ከም ዘርኣየ፣ ምክትታል ተመላለስቲ ሕሙማት ላዕልን ትሕትን 5 ዓመት ህጻናት ድማ ናይ 31 ሚእታዊት ወሰኽ ከም ዘመዝገበ ገሊጹ። ኣብቲ ንኡስ ዞባ ንነበርቲ 32 ዓድታት ኣገልግሎት ዝህባ ሰለስተ ማእከላት ጥዕናን ሰለስተ መደበራት ጥዕናን ህጹጽ ረድኤት፣ ክትትል ቅድምን ድሕርን ሕርሲ፣ ክታበት ቆልዑን ደቂ ኣንስትዮን፣ ክትትል ዕቤት ህጻናት፣ ምክትታል ተመላለስቲ ሕሙማት፣ ክትትል ሕዱር ሕማማት፣ መርመራ HIVን ላቦራቶርን ዘጠቓልል ኣገልግሎታት ይህባ። ኣብ ከተማ ዓዲ ቀይሕ ብሞያ ዝሰልጠኑ 328 መንእሰያት ክምረቑ እንከለዉ፣ ንብሉጻት ተምሃሮ ድማ ሽልማት ዒንደማሶ ተዓዲሉ። ብ24 ሰነ ኣብ ዝተኻየደ ስነ ስርዓት፣ እቲ ካብ 1 ክሳብ 4 ወርሒ ዝተዋህበ ሞያዊ ስልጠና፣ ጽገና ሞተርን ምግጥጣም ቱቦታትን፣ ስነ ጽባቐ ጸጉሪ፣ ከምኡውን ማሕበራዊ ስነ ፍልጠት ዘጠቓለለ ምንባሩ ተገሊጹ። ብዘይካዚ፣ ኣብ ሃገራዊ መርመራ ሻምናይ ክፍሊ፣ ማለት ጀነራል፣ ካብ 80 ሚእታዊት ንላዕሊ ንዘምጽኡ 17 ተምሃሮ ሽልማት ዒንደማሶ ተዓዲሉ። ሓላፊ ሃማመተ ኣብ ንኡስ ዞባ ዓዲ ቀይሕ ኣቶ ኢብራሂም ይቕሬታ፣ ኢብራሂም ባሮለ ኣብ ዘስምዖ ቃል፣ እቲ መደብ ኣካል ናይቲ ብኩልንትንኡ ብቑዕ ፍልጠትን ሞያን ዝዓጠቐ ውፉይ መንእሰይ ንምፍራይ ዝካየድ ጻዕሪ ከም ዝኾነ ገሊጹ። ኣካያዲ ስራሕ ንኡስ ዞባ ዓዲ ቀይሕ ኣቶ ኪሮስ ገብረ ማርያም ብወገኑ፣ ፍልጠት ሓይሊ ከም ዝኾነ ብምሕባር፣ ብስራሕ ከማዕብልዎን ከዕምቕዎን ተላብዩ። ኣብቲ ኣጋጣሚ ሰልጠንቲ ንዝቐሰምዎ ፍልጠት ዘንጸባርቕ ምርኢት ኣቕሪቦም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ሩስያ ወተሃደራዊ ዓቕማ ንምምዕባል ከተካይዶ ብዝጸንሐት ንጥፈታት፣ ኣብዚ ዓመት እዚ ንመጠን መፍረ ኣህጉር ሰገር ባሊስቲክ ሚሳይል ክብ ከም ተብሎ ፕሬዚደንት ቭላዲሚር ፑቲን ሓቢሩ። ፕሬዚደንት ፑቲን ሎሚ 25 ሰነ ንኣባላት ሰራዊትን ጸጥታን ሃገሩ ኣብ ዝሃቦ መግለጺ፣ ምምዕባል ልዕሊ ፍጥነት ድምጺ ዝውንጨፍ ኦሬሸኒክ ዝተሰምየ ናይ ማእከላይ ርሕቀት ሚሳይል እውን ብዕቱብ ይስራሓሉ ከም ዘሎ ኣፍሊጡ። እቲ ክሳብ 5500 ኪሎ ሜተር ክውንጨፍ ዝኽእል ዘመናዊ ሚሳይል ዝሓለፈ ዓመት ኣብ ኲናት ዩክሬን ተፈቲኑ ጽቡቕ ውጽኢት ከም ተረኽቦ እያ ሩስያ ክትገልጽ ጸኒሓ። ምምዕባል ስትራቴጂካውያን ደብደብቲ ነፈርቲ ብዓይነትን መጠንን ክብ ንምባል ይስራሕ ከም ዘሎ እውን ፕሬዚደንት ፑቲን ኣብቲ ኣጋጣሚ ገሊጹ። ምስፍሕፋሕ ኪዳን ሰሜን ኣትላንቲክ ኔቶ ናብ ምብራቕ ኤውሮጳ ወተሃደራዊ ዓቕማ ከተማዕብል ከም ዝደፋፍኣ እያ ሩስያ እትሕብር። ብሪጣንያ ኒውክሌሳዊ ኣጽዋር ክዓጥቃ ዝኽእላ F-35A ዝተሰምያ ዘመናውያን ነፈርቲ ኲናት ካብ ኣሜሪካ ክትሽምት ምዃና ሓቢራ። ብመሰረት ሓበሬታ ቤት ጽሕፈት ቀዳማይ ሚኒስተር ኬር ስታርመር፣ ብሪጣንያ 12 ካብተን ዝተራቐቓ ነፈርቲ ክትዓጥቕ ምዃና ተፈሊጡ ኣሎ። እቲ መደብ ተግባራዊ ምስ ዝኸውን፣ ብሪጣንያ ድሕሪ ምዝዛም ዝሑል ኲናት ንፈለማ ግዜ ነተን ነፈርቲ ክትውንን እያ። እቲ ውጥን ወተሃደራዊ ዓቕሚ ብሪጣንያ፣ ሓይሊ ኣየራ ድማ ብፍላይ ኣብ ምድንፋዕ እወታዊ ተራ ከም ዝህልዎ ይእመት። ወተሃደራዊ ዓቕሚ ኣባላቱ ምድንፋዕ ይጽዕር ከም ዘሎ ዝገልጽ ኪዳን ሰሜን ኣትላንቲክ ኔቶ፣ ነዚ ብሪጣንያ ኣውጺኣቶ ዘላ መደብ ከም ዝድግፎን ንትግባሪኡ ከም ዝተሓጋገዝን ኣፍሊጡ ኣሎ። ኣሜሪካ፣ ጀርመንን ብሪጣንያን ዝርከበን ሸውዓተ ኣባላት ኔቶ ኒውክሌሳዊ ኣጽዋር ዝተዋደደለን ዝተራቐቓ ነፈርቲ ዝዓጠቓ ምዃነን ይግለጽ። ህንዲ ድሕሪ 41 ዓመታት ንፈለማ ግዜ ጠፈርተኛ ናብ ህዋ ከም ዝለኣኸት ኣፍሊጣ። እታ ሃገር ኣርባዕተ ጠፈርተኛታት ማለት ካብ ህንዲ፣ ኣሜሪካ፣ ፖላንድን ሃንጋርን ሒዛ ሎሚ 25 ሰነ ናብ ኣህጉራዊ መደበር ጠፈር ምስ ዝተወንጨፈት መንኮርኮርያ ጠፈርተኛ ልኢኻ ዘላ። ዕላማ ናይዚ ንክልተ ሳምንታት ዝጸንሕ ጠፈራዊ ተልእኾ ምርምር ንምክያድ ኮይኑ፣ እቶም ጠፈርተኛታት ካብ ዘካየድዎ 60 ምርምራት እቲ ሽዱሽተ ብህንዲ ዝቐረበ ምዃኑ ተገሊጹ። በዚ ድማ እዚ ኣብ ፍሎሪዳ ካብ ዝርከብ መደበር ዝተበገሰ ተልእኾ ኣብ ጠፈራዊ ገስጋስ ህንዲ ዝህልዎ ረብሓ ብቐሊል ከም ዘይጥመት ክኢላታት ጠፈር እታ ሃገር ኣሚቶም ኣለዉ። ብዘይካዚ እቲ ተልእኾ ህንዲ ኣብ 2027 ሰብ ዝሓዘት መንኮርኮር ንምልኣኽ ዘውጽኣቶ ንዘላ መደብ ሓጋዚ ምዃኑ ይጥቀስ። ህንዲ ድሕሪ እቲ ኣብ 1984 ብመንኮርኮር ሩስያ ዝለኣኸቶ ጠፈርተኛ እዚ ናይ ሕጂ ናይ ፈለማ ምዃኑ ጸብጻባት የረድኡ። እታ ሃገር ጠፈራዊ ጽላት ንምምዕባል ኣብ 2035 መደበር ጠፈር ክትድኩን፣ ኣብ 2040 ድማ ናብ ወርሒ ጠፈርተኛ ክትልእኽ መደብ ኣለዋ። እስራኤል ኣብ ወሽመጥ ቃዛ ንሰላማውያን ሰባት ዘነጻጸረ ደብዳብ ከም ዘሐየለቶ ተገሊጹ። እዚ ዝተሓበረ ሎሚ 25 ሰነ ኣብቲ ወሽመጥ ብዝፈጸመቶ ደብዳብ ሰብ ኣልቦ ነፈርቲ ብውሕዱ 86 በርጌስ ድሕሪ ምቕታላ እዩ። እቲ ደብዳብ ዝበዝሑ ቆልዓ ሰበይቲ ዝርከብዎም ሰብኣዊ ረድኤት ንምርካብ ኣብ ዝተኣከብሉ ከም ተኻየደ ዝሓበሩ ጸብጻባት ልዕሊ 140 ከም ዝቖሰሉ እውን ኣረዲኦም። እስራኤል ካብ መወዳእታ 2023 ኣብ ልዕሊ ወሽመጥ ቃዛ ተካይዶ ዘላ ወተሃደራዊ ወፍሪ ኣህጉራዊ ተቓውሞን ኩነኔን ይመጾ ከም ዘሎ ዝፍለጥ እዩ። በቲ ወፍሪ ዛጊት ልዕሊ 56,000 ከም ተቐትሉን ኣስታት 130,000 ከም ዝቖሰሉን እዩ ዝሕበር። ሃንጋርን ስሎቫኪያን ንኤውሮጳዊ ሕብረት ኣብ ልዕሊ ሩስያ ከጽድቖ ንዝወጠኖ ተወሳኺ እገዳ ናይ ቆፊ መሰለን ዓጊተንኦ። ኤውሮጳዊ ሕብረት ንሰደድ ጸዓት ሩስያ ዘነጻጸረ መበል 18 ዙርያ እገዳ ከጽድቕ ከም ዝመደበ ዝጠቐሳ እተን ሃገራት፣ እቲ ውጥን ንቁጠባዊ ረብሓታተን ብኣሉታ ከም ዝጸልዎ ብምጥቃስ ብመትከል ከም ዝቃወምኦ ኣነጺረን። እቲ ሕብረት ክገብሮ ንዝጸንሐ እታዊ ባህርያዊ ጋዝ ሩስያ ክሳብ 2027 ጠቕሊሉ ደው ከብሎ እዩ ወጢኑ ነይሩ። ይኹን እምበር፣ እቲ መደብ ኣብ ልዕሊ ሃንጋርን ስሎቫኪያን ጥራይ ዘይኮነ፣ ኣብ ልዕሊ ካልኦት ኣባል ሃገራት እውን ሃስይኡ ቀሊል ከም ዘይከውን ብኣግኡ ይእመት። ኣብ 2024 ኤውሮጳ ሕብረት ብመልክዕ ፈሳሲ ካብ ሩስያ ዝሸመቶ ባህርያዊ ጋዝ ኣስታት 18 ሚእታዊት ካብ ጠቕላላ ጠለባቱ ከም ዝነበረ ጸብጻባት የረድኡ። ፈረንሳ፣ ስጳኛን ቤልጅምን ዝዓበየ መጠን ናይቲ እታው ዝገብራ ሃገራት ምዃነን ይጥቀስ። ታይላንድ ምስ ጎረቤታ ካምቦድያ ንዘራኸባ ዶብ ብጸጥታዊ ምኽንያት ከም ዝዓጸወቶ ኣፍሊጣ። እቲ ስጉምቲ ዶባዊ ምስሕሓብ ዘንቆሎ ምትፍናን ክልቲአን ሃገራት እናኸረረ ድሕሪ ምምጽኡ ከም ተወስደ ተገሊጹ። ከም ኣካል ናይቲ ስጉምቲ፣ ታይላንድ ምስ ካምቦድያ ኣብ ዘራኸባ ዞባታት ክካየድ ንዝጸንሐ ምንቅስቓስ በጻሕትን ነጋዶን ደው ኣቢላቶ ኣላ። ካምቦድያ ኣቐዲማ ካብ ታይላንድ ከተእትዎ ንዝጸንሐት ነዳድን ጋዝን ከም ዘቋረጸቶ ዝዝከር እዩ። ኣብ መንጎ ክልቲአን ሃገራት ተፈጢሩ ዘሎ ዘይምቅዳው ኣብ መወዳእታ ዝሓለፈ ወርሒ ግንቦት ኣብ ዶባተን ድሕሪ ዝተኻየደ ዕጥቃዊ ግጭት ስዒቡ። ክልቲአን ሃገራት ነቲ ወጥሪ ንምህዳእ ሰራዊተን ካብ ዶብ ንምስሓብ እኳ እንተተሰማምዓ፣ ንሓድሕደን ይወቓቐሳ ምህላወን ግና ናይ ቀረባ ተዓዘብቲ ይሕብሩ። ጎረባብቲ ሃገራት ታይላንድን ካምቦድያን ንነዊሕ ዓመታት ዝቐጸለ ዶባዊ ምስሕሓብ ከም ዘለወን ጸብጻባት ይገልጹ። ኣብ ኮሎምቢያ ብ24 ሰነ ብሓደጋታት ምህማም መሬት ሰብኣውን ንዋታውን ክሳራታት ወሪዱ። በቲ ኣብ ሰሜናዊ ምዕራብ እታ ሃገር ዘጋጠመ ተፈጥራዊ ሓደጋ ዛጊት 28 ሰባት ከም ዝሞቱ ዝሓበሩ ጸብጻባት፣ ዓሰርተታት ዳህዮም ጠፊኡ ስለ ዘሎ ቁጽሪ ምዉታት ክውስኽ ከም ዝኽእል ኣሚቶም። ብሰንኪ እቲ ዕልቕልቕ ዘስዓቦ ምህማም መሬት ኣብ ልዕሊ መንበሪ ኣባይቲ ከቢድ ዕንወት ብምውራዱ ኣሽሓት ነበርቲ ከም ተመዛበሉ እውን ሰብ መዚ ኮሎምቢያ ሓቢሮም። መንግስቲ ኮሎምቢያ ግዳያት ንምርዳእ ኣብቲ ከባቢ ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ኮሎምቢያ ብሓደጋታት ዕልቕልቕን ምህማም መሬትን ብተደጋጋሚ ካብ ዝጥቅዓ ሃገራት ደቡብ ኣሜሪካ ምዃና ዝጠቐሱ ጸብጻባት፣ ኣብ ዝሓለፈ ወርሒ መጋቢት በቲ ሓደጋ 40 ሰባት ከም ዝሞቱ የረድኡ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ሚኒስትሪ ጥዕና ነድሪ ጸላም ከብዲ ዘስዕብ ቫይረስ ንምክልኻል ዝሕግዝ ክታበት ንምጅማር ናይ ኣሰልጠንቲ ስልጠና ወዲቡ። ቤት ትምህርቲ ስነ ኪነት ደቀምሓረ 45 ሚእታዊት ደቂ ኣንስትዮ ዝርከብዎም 139 ተምሃሮ ኣመሪቓ። ኣብ ዝተፈላለያ ሃገራት ዝነብሩ ኤርትራውያን 20 ሰነ መዓልቲ ሰማእታት ብልዑል ሓበን ዘኪሮም። ሩስያ ንመጠን መፍረ ኣህጉር ሰገር ባሊስቲክ ሚሳይል ክብ ከም ተብሎ ሓቢራ። ብሪጣንያ ኒውክሌሳዊ ኣጽዋር ክዓጥቃ ዝኽእላ ነፈርቲ ኲናት ክትሽምት ምዃና ኣፍሊጣ። ህንዲ ድሕሪ 41 ዓመታት ንፈለማ ግዜ ጠፈርተኛ ናብ ህዋ ከም ዝለኣኸት ገሊጻ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።